አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክስከብ ሰዓት እዚኣ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለኣለም ንዑ ይኹኖ። ከምኡውን ነታደግረ ተሊና ቅድስተ ቅዱሳን ንጽሕተ ንጽሓን ወላዲት አምላኽ ወላዲት ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘለኣለም ንዕኦም ይኹን ኣሜን። 26 ለካቲት ናይ ዕለቱ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም ይዝነብር ኣሜን። ሎማዓንቲ እኮ ወርሓዊ በዓል መስራቲ ክርስቲያናዊ ስርዓት ኣብ ሃገረ ኣግኣዚት ዝኾኑ ቅዱስ ፍረሚናጦስ ከሳቴ ብርሃን ኣቡነ ሰላማን ብጽወ ቅዱስ ኣቡነ ሃብተ ማርያምን እዩ። በረኸቶምን ረድኤቶምን ምስ ኩላትና ህዝበ ክርስቲያን ይኹን። ዝተቐደሰን ዝተባረኸን ብሩኽ መዓልቲ ይግበረልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ለካቲት 26 ቅዱስ ሳዶቅ ደቂ ማሕበሩ ምስ ዝኾኑ ምስ 2008 ሰባት ብሰማዕትነት ዝዓረፈሉ ዕለት እዩ። ናይ እግዚአብሔር ነቢይ ቅዱስ ሆሴዕ እውን ዕረፍቱ እዩ። ሰማዕት ቅዱስ ሳዶቅ እዚ ቅዱስ ምግባር ሃይማኖቱ ዝጸበቐ ቅኑዕ ክርስቲያን እዩ። ነዚ ዝኸበረ ሳዶቅ ንፀሓይ ክሰግድ ብርህም ዝተባሃለ ናይ ፋርስ ንጉስ ኣዘዞ። ቅዱስ ሳዶቅ ድማ ነቲ ንፀሓይ ዝፈጠራ ሓቀኛ ኣምላኽ ደኣ እምበር ነዛ እትሪኣ ፍጥረት ዝኾነት ፀሓይ ክሰግድ ካብ ማህፀን ኣደይ ኣይወፃእኩን በሎ። ንጉስ ድማ መሊሱ ነዛ ፀሓይ ኣምላኽ ዶ ኣለዋ እዩ ኢሉ ሓተቶ። ቅዱስ ሳዶቅ ድማ ንኹሉ ዓለም ዝፈጠረ ሓቀኛን ለዋህን ኣምላኽ ክርስቶስ እዩ በሎ። ንጉስ ድማ ነዚ ምስ ሰምዐ ብጣዕሚ ሓሪቑ ንርእሲ ናይ ቅዱስ ሳዶቅ ብሴፍ መታን ክቆርጽዎ ኣዘዘ። ዝኸበረ ቅዱስ ሳዶቅ ከዓ ቆይሙ ናብ እግዚአብሔር ምስ ጸለየ ብሴፍ መታን ክቆርጽዎ ንርእሱ ዘንበል ኣቢሉ ሃቦም። ንሳቶም ድማ ንርእሱ ብሴፍ ክቆረጽዎ እሞ ሰማዕትነቱ ብዓወት ፈጸመ። ኣብታ ጊዜ ካብ ሰማይ ብሩህ ብርሃን ናብ ልዕሊኡ ወረደ። ኣብኡ ዝነበሩ ኩሎም ሰባት ከዓ ነቲ ንቅዱስ ሳዶቅ ካብ ሰማይ ዝወረደሉ ብርሃን ርእዮም ንሕና ኩልና እውን ብኣምላኽ ናይ ዝቅዱስ ሳዶቅ ኣሚና ኢና ክርስቲያን ኢና ኢሎም ዓው ኢሎም መስከሩ እሞ ንጉስ ካብዚ ንላዕሊ ሓሪቑ ድማ ንኩሎም ብሴፍ ርእሲ ርእሶም ክቆርጾም ኣዘዘ። እቶም ዝኣመኑን ዝመስከሩን ኩሎም ድማ ዝተሰይፎም ናይ ሰማዕትነት ኣኽሊል ኣብ መንግስተ ሰማያት ተቐበሉ። ቁጽሮም ከዓ 2008 ነፍሳት እዮም። ናይ ቅዱስ ሳዶቅ ረድኤት በረኸቱን ናይዞም ኩሎም ምስኡ ናቱ እምነት ሪኦም ዝተሰየፉን በረኸቶም ይሕደረና ብጸሎቶም ድማ ይምሓረና ኣሜን። ነቢይ ቅዱስ ሆሴዕ ኣብ ይሁዳ ኦዝያን ኢዮአታምን ኣሃዝም ሕዝቅያስን ነጊሶም ከለዉ ኣብ እስራኤል ከዓ ኢዮሮብዓም ወዲ ኢዮአስ ነጊሱ ከሎ ትንቢት ዝዛረብ ዝነበረ ነቢይ እዩ። ኣብ ትንቢቱ ከዓ ድንቂ ነገራት ተዛረበ። ንደቂ እስራኤል ከዓ ስለ ክፍኣቶም ገሰጾም። እግዚአብሔር ድማ ቁጣዓኡ ካብኦም ከም ዘይመልስ ነገሮም። ደጊሙ ድማ ደቂ እስራኤል ቁጽሮም ከም ዘይስፈርን ከም ዘይቁጸርን ሑፃ ባሕሪ እንተኾነ ብዘይካ ውሕዳት ዝሰርፍ የለን በለ። ደጊሙ ድማ ኣህዛብ ዝኾኑ ብእግዚአብሔር ከም ዝኣምኑ ትንቢት ክዛረብ ከሎ ኣነ ወገናተይ ዘይኮኑ
ክጽውዖም እየ ንሶም ድማ ክሰምዑን እዮም በለ ነቢ ሆሴዕ ደጊሙ ድማ ስለ ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ መከራ መስቀል ብዝኸበረ ደሙ ስለ መድሓና ስለ ትንሣኤኡ እውን ከምዚ ኢሉ ትንቢት ተዛረበ ንሱ ብመከራኡ ተገሪፉ ከድሕነና እዩ ዘድሕነና ድማ ኣብ ካልእቲ መዓልቲ እዩ ኣብ ሳልሳይ መዓልቲ ድማ ድሒና ኣብ ቅድመኡ ክንትንስኢና ቅዱስ ሆሴዕ ትንቢት እንዳተዛረበ 70 ዓመት ነቢሩ ኣብ ጽቡቕ ናይ ሽምግልና ወቕቲ ብሰላም ዓረፈ ረድኤት በረኸቱ ይሕደረና በጸለቱ ይምሓረና ኣሜን ናይ ዝዕለት ኩላቶም ወርሓውን ዓመታውን ተኸቢሮም ዝውዕሉ ኩሎም ቅዱሳና በረኸቶም ይሕደረና ኣሜን ጸሎቶም ድማ ይፈለየና ለካቲት 26 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ሆሴዕ ነቢ ካብ 12 ደቂቀ ነቢያት ቅዱስ ሳዶቅ ሰማዕት 808 ሰማዕታት ምስ ቅዱስ ሳዶቅ ዝተሰየፉ ወርሓዊ በዓላት ድማ ቅዱስ ቶማስ ሐዋርያ አቡነ ሀብተ ማርያም ጻድቅ አቡነ ኢየሱስ ሞዓ ዘሃይቅ ቅዱሳን ሰማዕታት ናግራን አቡነ ሰላማ ከሳቴ ብርሃን ጳጳስ ዘኢትዮጵያ አሜን። ካብ ኩሉ ክፉእ ዘበለ ይሰውርና ኩሎም ቅዱሳና በረኻቶም ይሕደረና አሜን። ስንክሳር ብሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎት ናይ ቅዱሳን ድማ ይረክብ አሜን። ዝወደቐ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትኳን መላእክት ተአረመልኝ በድጋሚ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን